እንዶ እስኺ። እንታይ ክትኾኒ ዘለኺ እባ? በጃኻ ኢለካ ስቕ በል ከይትዛረበኒ። እዚ ኩሉ የውሂን የውሂን ሕጂ ሕጽይትኻ ምስ መጸት ክትቅየረኒ ጀሚርካ ምሽ? ኣነ ገድድ ንዓኻ ክብል ኩሉ ዕድላተይ ዝኸስር ዘለኹ። ኣቲ ጓል፣ ሕጂ እውን ትህወኽንን ትውዕንን ኣለኺ። ቁሩብ ሓግዝኒ። ዋ፣ እንታይ ክትገብር ነታ ሕጽይትኻ ኣብ ገዛኹም ኮፍ ኣቢልኩማ? እንታይ ደኣ ክገብራ ጉሕፋ? ትጉሕፋ እወ። ወዲ ካሕሳይ ዶ? ኣቲ ጓል። ሓቂፍካ ኢኻ ሓዲርካ ምሽ? እንታይ እሞ ጸገም ኣለዎ ሓቂፈያ እንተሓደርኩ? ክትፈልጥ ይሳቕ፣ ንስኻ ግን ሓደ ባዕለገ ኢኻ። ኣይብሉኽን እዮም፣ ባዕለገስ ኣይብሉኽን። እዚ ትብልዮ ዘለኻ ምሳኺ ጥራይ እየ ዝፈልጦ። ስማዕ፣ ኣነ ዘርኣኹኻ ህይወት ኣብ ሕጽይትኻ ክትደግሞ ፈጺመ ኣይፍቅደልካን እየ። ዋት እስኺ ንዓይ እንታይ ክፍሊጥክኒ? እዚ ኩላትና ንፈልጦ ዓለም እባ ናይ በይንኺ ጌርኪ ትውሰድዮ? ስምዓኒ፣ ሕጂ ሕጽይትኻ ካብቲ ዘላቶ ገዛ ትሰጓ ዲኻ ኣይትሰጓን ኢኻ? ካብ ልበይ ሰጎግኳ እባ ኣኽላ። ግዜ ኮይኑ እምበር ኣብ ሓደ ደንበ ዝዓበና ኣሕዋት እምበር ኢና። ሕቑናትኩም ኪዳ ሓጹር ይደርበ። ንዓይ ኣይግድሸንን እዩ። የዊን! ማዕረ ክንድዚ ዲኺ ስዲ? ንዓይ ስዲ ትብለኒ ኢኻ እስኻ? እብለክን ፈረቓን እብለኪ ኣለኹ። ኣነ እንታይ ዝኣመንክዮ ነገር ስለ ዘለኪ ክንድዚ ጠራራዕ ትብልለይ ዘለኺ? ስምዓኒ! ኣነ እንትርፎ ፈጣሪየን ነብሰይን ንማንም ሰብ ኣሚነ ኣይጓዓዝን እየ። ንዓኻ ኣሚነ ዝተጓዓዝኩ ከማን ብጣዕሚ የጣዕሰኒ ኣሎ። ንወዲ ካሕሳ ኣቲ ክጸፍዓኪ እየ፣ ስነ ስርዓት ግበሪ። ኢሳቕ ጋጊኻኒ ዲኻ? እስካ ሰብኣይ ኮንካ ጽፍዓኒ። ይንኣል ኣቡኽ። ኣንታ ኢሳቕ ወደይ፣ ከመይ ከመይ እዩ ዝገብረካ ዘሎ? ትማልስ እንተኾንካ ኢኻ ምስ ኣዛሚት ኣይድቅስን እየ ዝበልካ። ኣደ፣ ኣመና ዶ ትሕይልኒ ኣለኺ ሓቀይ? እንታይ ክገብር ኢለ እየ ምስኣ ዝድቅስ? ወይለከ፣ ሕጽይትኻ ደይኮነትን? ሕጽይትኻ ማለት ከኣ ሰበይትኻ እዩ። ንዓኻ ደልያ ደይኮነትን ካበይ እየ መጽያ ግዲ? ኩልኹም ንዓይ ደሊኹም ከም ዝመጻኹም ጽቡቕ ገይረ እፈልጥ እየ። ግን ንዓይ ከኣ እባ ተረድእለይ። ልበይ ምስ ኣዛሚት ከም ዘየለ እንዳፈለጥክስ ብሓይሊ ንዓ ምስኣ እንተዘይደቀስካ ኢልኪ ወጠጥ ትብሊ? ክልተ ግዜ ክብድላ ኣይደልን እየ ኣደ። እንታይ ዝገበረት ንጽህቲ ቆልዓ እያ ብኣይ ትመራሳሕ? ኮይንካ ድዩ ንዓይን ንዓኣን ክሕድ ኣቢልካና? ንዓይስ ንዒቕካኒ ኢኻ። ኣንታ ንዓኣ ኸ ቁሩብ ቁሩብ ኣይትሓልየላን? ቁሩብ ኣይተደንግጸካን? ኣደ፣ ንኽልቴኽን እፈትወክንን ኣኽብረክንን እየ። ግን ዘይተጸበኽዎ ነገር ጎኒፍኒ። ፍቕሪ የዊን ልበይ ኣሸፊትዎ። ብመንፈስ እምበር ብኣካል ምሳኽን ምስ ኣዛሚትን ክንደየናይ ከይነብር። ዋይ፣ ክንዲ ሰብኣይን ክንዲ ሰበይትን ኮይነ ይዕብየካ። ወዲ ሰበይቲ ምዃንካ ሕጂ ጽቡቕ ጌርካ ገሊጽካለይ። ኢሳቕ ወደይ፣ ዓዲ ብቐደሙ ሰበይቲ ዘዕበየቶ ቆልዓ እንታይ ከይጥዒ ከም ዝብሉ እኮ ጌርካዮ። ኣደ! ወዲ ሰበይቲ ኮይነ ወይ ብዘይ ኣቦ ክዓቢ ምርጫ ኣይኮነን። ክንደይ ከምዚ ከማይ ብዘይ ኣቦ ዝዓቢ ኣእላፍ ኣሎ። ከምኡውን ብዘይ ኣደ ዝዓብዩ። ዋቶም ብዘይ ኣደን ብዘይ ኣቦን ዝዓብዩ ከ ደኣ እንታይ እዮም ክብሉ? እዚ ግን ምርጫና ኣይኮነን። በቃ ዓለም ብኸምኡ እያ ተቐቢላትና። ሰብ ተወሊዱ እንተ ብጽቡቕ እንተ ብሕማቕ ብሓይሊ ኣምላኽ እዩ ዝዓቢ። ሕማቕ ዕድል ኮይኑ ሕብረተሰብና ንኸምዚኦም ጓና እዩ። ብፍላይ እዛ ወዲ ሰበይቲ ትብል ቃል ማዕረ ክንደይ ቀታሊት ምዃናን ብነብሰ ምትሓት ከም ተሳቒካን ዝፈልጥ ወላ ሓደ ሰብ የለን። ነቲ ዘየለን ዘይትፈልጦን ኣቦኻ ህያው ኮይኑ ደበኽ ክብለልካ ትምነ። ቀስ በል። እዛ ዓዲ ደኣ ጠባይካ ጥራይ ዘይኮነ ዋላ ኣዘራርባኻ እኮ ይቐይርዎ። ኣደ፣ ናይ ውሽጠይ ከም ዝዛረብ እንዲኺ ትገብርኒ ዘለኺ። እንተ ብጽቡቕ ድዩ እንተ ብሕማቕ ድዩ ንስኺ ኣዕቢኽኒ። እወ፣ እዚ ኸኣ ግቡእኺ ስለ ዝኾነ ጥራይ እዩ። ኣነ ኸኣ ካብታ ልቢ ዝገበርኩላ ሰዓት ጀሚረ ንዓኺ ነደይ ወላዲተይ ግቡእይ ካብ ምግባር ኣይተቖጠብኩን። እዚ ክልቴና ንፈልጦ ሓቂ ዶ ኣይኮነን? ይፈልጥ ይሳቕ ወደይ። ክሳብ እታ ትብገስ ኣትሒዝካ ብሩኽ እንዲኻ ነይርካ። ሕጅስ ብሩኽ እንድየ ዘለኹ፣ ኣደ ብሩኽ እኮ እየ ዘለኹ። ኣደ ህድእ ኢልና እንዶ ንወሓሓጥ። እዚ ጉዳይ ኣይተካብድዮ። ኣደ፣ ምስዛ ኣፍቂረያ ዘለኹ ጓል ክነብር ፍቐድለይ። ኣንታ ኢሳቕ ወደይ፣ እታ ኣዛሚት ከ እንታይ ትኹን? ኣዛሚት? ኣደ ልዕሌኺ ብዛዕባኣ ኣይሓስብን ነብሰይ ስኺ ክብለንን እዩ። ኣብዛ ሰዓት እዚኣ ግን ከም ሓፍተይ እምበር ከም ካልእ ኣብ ልበይ ዝኾነ ዓይነት ቦታ የብላን። ሓፍትኻን ጓል ዓድኻን ገዲፍካስ ንዘይትፈልጣ ጓና መሪጽካ? የዊን እውን እኮ ሓፍተይን ጓል ዓደይን እያ። ኤርትራዊት ጓል ዓደይ፣ ኣኸለ። ኢሳቕ ወደይ፣ መውስቦ ምስ ጓል ዓድኻን ምስ ጓል ከባቢኻን እዩ ጽቡቕ ንብለካ ኣለና። ኣነ ኸኣ ምስ ተፍቅራን እተፍቅረካን ኤርትራዊት ምንባር እዩ ጽቡቕ እብለኪ ኣለኹ። ዋንታይ ኢኹም ነዛ ንእሽተይ ኤርትራ ብዓድን ብኣውራጃን መጢጥኩም መጣጢጥኩም ናበይ ኢኹም ከተብጽሕዋ ደሊኹም? እዛ ቆልዓ ደኣ ዕብዳን ጥራይ ዘይኮነ ዋላ ዘረባ እንድያ ምሂራትካ። ምስኣ ኩሉ ነገር ኣሎ። ጽሪቲ ኤርትራዊት። ዓዲ ዶ ኣውራጃኣ ዶ እንዳበልኩም ክትፈላልዩና ከይትፍትኑ ሓደራኹም። እንተ ክኢልኪ ንኣዛሚት ንገርያ፣ ኣይኮነን ባዕለይ ክነግራ እየ። ሓሚምካ ዲኻ? እንታይ ኢልካ ክትነግራ? ኣብዚ ሰዓት እዚ ንዓይ ሓፍተይ እምበር ሰበይተይ ከም ዘይኮነት። ዋይ፣ ይስሐቅ ወደይ ደኣ ጽቡቕ ጌርካ እንዲኻ ተፈዊስካ። ኣደ ፈውሲ ዶ ገለመለ እንዶ ይትበልን፣ ንዓይ ፈውሲ ገለመለ እንዳበልኪ ርእሰይ ሕማቕ ኣይትምልእዮ። ኣብ ፈውሲ ወዲ ፈውሲ ትኣምኒ እንተ ደኣ ኮይንኪ ፈውሲ ጌርኪ ናብ ኣዛሚት ከም ዝምለስ ግበርኒ። በቃ ኣኸለ። ሆ፣ ኣዚ ሕጂ ኣማን ሓይሽ እምበር ከመይ ኢሉ ድዩ ጸሊሙ ቀኒ? ሆ፣ ኣቲ ከመይ ገይሩ ድዩ ጸፊዕኪ? እዋ፣ ዘረባ የብሉን። ኣቲ ከምዚ ሕውዝውዝ ክሳብ ዝብለኒ በቲ ባዴላ ዝኸውን ኢዱ ገይሩ ኣላዲድኒ። ኢሳራ ኣሸንኳይ ጸፊዕካ ስታጠብ ዘብለካ ከማን ትሕመካ። ሓድሽ ዓመተይ ነይሩ። ካብ ጠብሲ ናብ ሕውዝውዝ ዘብል ጽፍዒት ተሰጋጊረ። ደሓን ኣይትጽለያ። ደሓር ከኣ ከምዚኢታት ሓደ ሓደ ግዜ ንፍቕሪ መማቕርቲ እዩ ዝኾኖ። እወ፣ ግን ሎሚ እንታይ ድዩ ዘፍርሓኒ ዘሎ? ናይ ጽፍዒት ዘይኮነስ፣ ብኡ ገይሩ ከይከይድ። ኤህ፣ ብድሕሪኡ ተደዋወልኩም እንዲኹም? ደዊሉለይ እምበር፣ ብዙሕ ግዜ ከማን ደዊሉለይ። ግን ኣነ ኸኣ ቅልውልው ይበል ኢለ ኣይተቐበልክዎን። ከምዚ ትዕቢት ነገር ሒዝኒ ኣነ ኸኣ። ሃኒ ኸኣ ዳሕራይ ኣብዚሕክዮ ኢኺ። በቲ ነዲኡ ትደፍርያ፣ በቲ ንዕኡ ተጨንቕዮ። እታ ትግባእኪ ይሂብኪ፣ ክሰምያ ጥራሕ እየ ክብለኪ ዝኽእል ኣነ። ኣነ እኮ ከጨንቖ ኢለ ኣይኮንኩን። ግን ከምዚ ካብ ምርባሽ ዝተላዕለ ከይወስዳለይ ካብ ምባል እኮ እየ ከምዚ ናብ ጽልልቲ ነገር ተቐይረ። ምጽላል ጥራሕ? ጽላለ ደኣ እሞ ሓሊፍክዮ ከማነይ። ደሓር ከኣ ካብ ዘቀራረበኩም ነጥብታት ዘረሓሓቐኩም ነጥብታት በዚሑ። ዋእ፣ ልዋም፣ ኣብ ፍቕሪ እኮ ፍልልያትካ እንዳጽበብካ እምበር ፍልልያትካ እንዳራባሕካ ኣይኮነን ዝኽየድ። ንሱ ደኣ ጽቡቕ ኣለኺ። ዳሕራይ ከኣ ሰብኣይ ከምዚ ናይ ኢሳቕ ሰብኣይ ሰብኣይ ክጨንው ኣለዎ። ዋ፣ ኣቲ እዞም ገሊኦም እኮ ስብእነቶም ዝሸጥዎ እዮም ዝመስሉ። ማዕረ ኣዋልድ ክመላኽዑን ክኳሓሉን ክትሪኦም ከለኻ ኣክንድኦምስ ንስኻ ትሓፍር በቃ። ልዋመይ፣ ኣነ ንኢሳቐይ ካብቲ ከፍቅሮ ዝገበረኒ እኮ ተፈጥራዊ ጽባቐ እዩ። ኢሳቐይ በጃኺ ማራ ኬፍ ኣለዎ። ኣዚ እቲ ሓወይ ዝሰደዶ ናይ ደገ ኸኣ እኮ መጺኡ። ዋ፣ ንሱ ኸ ደኣ እንታይ ክገብር መጺኡ? በዓል ይፈልጥ። ክምርዓወኪ ዶ ገለ በለ እዩ ዝብል። እወ ኣነ፣ ኣንቲ መርዓ እምበር ሓሲሩ። ኣይትፈልጥዮ፣ ኣይትጥይቕዮስ፣ እንታይ ኢልኪ ኢኺ ክትምርዓውዮ ንስኺ ሕጂ? ኣይገርመክን? ግን እዞም ናይ ደገ እኮ ኩሎም ከምኡ እዮም። ሃና ሓዳር እኮ ቀሊል ኣይኮነን። መጀመርታ ክትናበብን ክትወሃሃድን እዩ ዘለካ። ሽዑ ናብ መርዓ ትኣቱ። እንታይ ድዩ ልዋመይ? ገንዘብ ኣለና ኢሎም ስለ ዝሓስቡ፣ ዝደለይዋ ጓል ትምርዓዎም፣ ሕራይ ትብሎም፣ ከም ዝገዝእዋ ገይሮም እዮም ዝወስድዎ። ብኮና መዝሚዞሙና። ዳሕራይ ከኣ ንሕና ናይ ደገ ተሰሚዕና ዓይንና ኢና ሓሲንና። ዋ፣ ኣብኣ ኸኣ ረኽብዋ። ደሓር ምስ ወሰዱና ኣብኡ ምስ ገደፍናዮም፣ ሸንዲሓትኒ ኸይዳ፣ ሃዲማ ገዲፋትኒ ኸይዳ ኸኣ ብሉ። ሓሰውቲ። ስምዒ እንዶ ግዳ ክነግረኪ። ሕጂ ኸ ደኣ እንታይ ክትገብሪ ኢኺ? ዋ፣ ኣለኒ፣ ንዓኻ ዝኸውን ሰብ ኣይኮንኩን እብሎ። ግን ብህላውነት ናይ ኢሳቕ ማዕረ ክንደይ ኢኺ ርግጸኛ ዘለኺ? ኣነ ደኣ ርግጸኛን ፈረቓን ከማን። ወስማዕ እንዶ ንስኻ ኣኺልካ ዲኻ ጠብሎቕሎቕ ክትብል ክትነብር? ኣታ ኢሳቕ ሓወይ፣ እንታይ እሞ ገይርካ? ኣታ ንስኻ እንታይ ከ ዘይትገብር? ጥምዙሕ፣ ጥምዙሕ ወጥምዙሕ። እንታይ መዓት እዩ ወደይ? ኣነስ ዘይኮነለይ? ኣታ ከመይ ገይሩ ንዓኻ ኮነልካ? ከመይ ገይሩስ ክኾነልካ? ህይወትካ ኣብ ክንዲ ትቕይር፣ ህይወት ሰባት ከተበላሹ ዕንክሊል ክትብል እንዳወዓልካ ብላሽ፣ ብላሽ እኮ ኢኻ ወድኻ። ኣታ ኢሳቕ እንታይ ኢኻ ወደይ? ስቕ በል፣ ስቕ በል። እንታይ ክትገብር ኢልካ ኢኻ ንበዓል ኣዛሚት ጥልጥል እንዳበልካ ገዛ ኣብጺሕካያ? ውሰደና ኢለናኒ። እንታይ እሞ ክገብር? እሞ ይበላኻ ኸ ቁሩብ፣ ቁሩብ ኩነታተይ ትፈልጥ እንዲኻ። ዋላ እንተገደደ፣ እንተገደደስ ቴሌፎን ደዊልካ ከማን ኣይትነግረንን? ወታ ከመይ ኢኻ ንስኻ? ቁሩብ ናይ ሰብ ኣለካ ድዩ? ደሓን ግደፎ እሞ ንሱ። ብኣምዎ ከም ምስ ጥምዙሕ ቴድሮስ ኮይንካ እንታይ ኢኻ ትብል ነበርካ? ዋታ ቁሩብ ሕልናኻ ሰርሕ ድዩ ንስኻ? ምስ ቴድሮስ ኮፍ ኢልካስ ብዛዕባይ ትዛረብ? ትርስኻ ሰርሕ ድዩ እታ? ቴድሮስ ንዓይ እንታይ ምዃኑ ጽቡቅ ጌርካ እንዲኻ ትፈልጥ። በቃ ኢሳቕ፣ ሶሪ። ክብድለካ ኢለ ኣይሓሰብኩን። እታ ንዓይ ዘይኮነ ነብስኻ ሶር በለላ። ባዕ! ካልእ ገዲፍካ፣ ቶርሞስሞስ ገዲፍካ ህይወትካ ክትቕይር ፈትን። ከማኻ ዓይነት ሰነፍ ዝኾነ ኤርትራዊ ከማን ኣጋጢምኒ ይፈልጥ። ኢሳቕ፣ ስመይ ምሩር ደኣ እምበር ኮይኑ፣ ከማይ ደኣ መሊኦም እንድዮም ዘለዉ። ኣታ ናይ ነብስኻ ግበር፣ ንዓኻ እየ ዝዛረበካ ዘለኹ። እዚ ዘለኻዮ ክትቕይሮ ፈትን። ኣይኮነን ግን ከም ፍልሖ ከሳጽየካ ይብለካ ኣለኹ። ናተይ ስለሚደ እየ፣ ናትካ ጥራሕ ግበር። ናይ ነብሰይ ደኣ እንታይ ይምልከተካ ንዓኻ? ሜረት ተረካ ኣላ። ኣጆኻ። ንግዚኡ ተረኒ እምበር ዝምብርከኽ ሰብኣይ ኣይኮንኩን ከኣ እብለካ ኣለኹ ኣነ። እዚኣስ ትወጻ ኮይኑ ይስምዐኒ። ኣታ ንኸምዚ ከማኹም ዕሩባት ሕልና መስለኩም ይኸውን። ኣኽኣሎ ሃብካ ይበሃል። እምበር ብጣዕሚ ኢኻ ጸገም ረኺብካ ዘለኻ። ኣታ ብዘይ ጸገም ዝሓልፍ ሰብኣይ ሰብኣይ ኣይኮነን። ቻው ጥራይ። ንድሕሪት ጥራይ ዘይኮነ ንቕድሚት ምጥማት ከም ዘለዎን ኣስተውዕል። ተበራበር በጃኻ ኢለካ። ባዕ። ስማዕ። ሄሎ። ደሓን ዶ? ኣበይ ኣላ? ኣብቲ ኩዊን ኦፍ ሸባ ዲሲ። ኣረይ። ሃኒ ንኹሉ ድልውቲ ኩኒ። ርግእ በል በጃኺ ከይትጉድኢ። ኣቲ ለዋመይ፣ ሕጂ ስባ ካብ ጸበባ ናብ ራህዋ ንሰጋገረሉ እባ ይግበረልና። ተዘይኮይኑስ እባ ይምነንካ። ዋይ፣ እንታይ ምምናኑ እቲ? ኣቲ ማዕርኩም ደይትኹን በጃኺ። መልሲ የለን። ወዲ ሓቦይ እንታይ ኢኻ ትኾን ዘለኻ? ናብ ጽሉል ገጽካ ዶ ትጸርየኒ ኣለኻ ሓቀይ? ኣጆኻ ወዲ ሓቦይ፣ ኣይጽለለካን እየ። ሕጅስ እምኒ ወዲእላ እያ እዛ ከብደይ። ገጥ ገጥ ኢላ እያ። ምሳኒ ኸ ተራኺብኩም ዶ? ብቐዳይ ጸርጸር እናበለት ትኸይድ ነይራ። ወይለይ፣ ኣይነገርኩኻን ድየ? እንታይ? ተራኺብናስ ተባኢስና እኳ። እንታይ ማለት እዩ ተባኢስና? የሕሪቓትኒ። እሞ ኸ? ኣነ ኸኣ ጸፊዐያ። ኢሳቕ ሰብኣይ ኮንካስ ንሃኒ ጸፊዕካያ? ክላ፣ ኣንታ ከማኻ ዶ መሲልካዮ? ኣነ እንታይ ንምጽፋዕ ደኣ እንታይ መዓንጣ ኣልይዎ እዩ? ሕርሕራይ ገይረ ገሲመያ እወ። ኣታ ወዲ ሓቦይ ተኾንካ እታ ጓል ምህራም ቀደም ዝተረፈ ንስኻ ሕጂ ረኪብካሉ? ክበዝሕ እዩ ዘይብሉ እምበር ምትራፍ ደኣ እንታይ ኮይኑ እዩ ዝተርፍ? ስምዓኒ ወዲ ሓወቦይ፣ ባእሲ ሎሚ ተሪፉ እዩ። ደሓር ከኣ ማዕርነት ዝበሃል ነገር ኣሎ። ኣንታ ወዲ ሓቦይ እንታይ ኢኻ ተዛርበኒ ደሊኻ? እንታይ እዩ ማዕርነት? ስኢልካ ብኣፍካ ድዩ ማዕርነት? ኣብ ገዛ ኮፍ ኢልካ እንዳውዓልካስ ማዕርነት ገለመለ እንታይ እዩ እዚ? ዳሕራይ ከኣ ክነግረካ ዶኒ? ኣብ ኣፈይ ተወቲፋ እኮ እያ እስኪ ሰብኣይ ኩን ኢላትኒ። ቁሩብ እዚ ይሕርቐካን? ኣነ ኸኣ ሕርሕራይ ገይረ ገሲመያ። እሞ ተጋጊኻ፣ ከምኡ ክትገብር ኣይነበረካን። ዋ፣ ኣንታ ወዲ ሓቦይ፣ ኣብዚ ክንደይ ኣዋርሕ እዛ ሓንቲ ሎሚ ጸፊዐያስ ተጋጊኻ ትብለኒ? ብዕራይ ኣብ መልሲ ሰበይቲ ብሳልስቲ እንዳተባሃልና ኮይና ዓቢና። በጃኻ ኢለካ እስኪ ቀደም ዝበለ ዘረባ ኣይትድገመለይ። ወዲ ሓወቦይ፣ ስማዕ ረኺብካ ቅሬታ ክትሓታ ክትክእል ኣለካ። ዶስ ብኡ ጌርኩም ወዲእኩም? ኣግብ! ናይ ምንታይ ምውዳእ እዩ ዝኸ? እሞ ናትካ ነገር እኮ ኩሉ ሰልችና። ዋ፣ ወስን በጃኻ ኢለካ። እሞ ሳማ ሓወይ፣ ሕጂ ድየ ዝወሰንኩ ኣነ? እምበኣር ሎሚ እየ ወሲነ። እሞ ነዴኻን ንሕጽይትኻን ኣፍሊጥካ ፋይል ክዕጸወልና። እንታይ ዝገብረና ሰባት ኢና ንሕና? ነደይ ናይ መጨረሻ ውሳኔ ኣፍሊጠያ እየ። ሕጂ እቲ ዝዓበየ ጸገም ኮይኑኒ ዘሎ ንኣዛሚት መን እንገራ እዩ። ንዓንዶ እዚኣ ንስኻ ግበራ። ባዕልኻ ዘይትነግራ። ፈሪሐ። ካልእ ክትገብር ዘይፈራሕካስ ንምንጋር ፈሪሕካ? እሞ እንታ ሳማ ሓወይ ከይጎድኣ ፈሪሐ። ምስክነይቲ ቆልዓ፣ ሕጂ መዓስ ኮንካ ጎዲእካያ? እንታይ ዝገደፍካላ ኣለካ ድዩ? እሞ ኦሮማይ ሕጅስ? ደሓር ከኣ ተሓጸያ እምበር እንታይ ዶ ዝተንከፍክዋ ኣለኒ? ክትሕሱ ጀሚርካ ሓቂ? ወይለክ። እንታይ ኮይነ ኢለ ዝሕሱ? ንስኻስ ንኣዛሚት ኣይተንከፍካያ? ኣይተንከፍክዋን ወ። እስከ ኣብዚኣ መሓል። ሃባ እንካ፣ እንካ እንዴ ዝብለካ ዘለኹ። እንታይ ኮንካ ኢኻ ወዲ ሓቦይ? ዋ፣ ወሪድኒ። እዚ ኩሉ ምሳኻ ነይራስ ኣይተንከፍካያን? ነውሪ፣ ነውሪ ወዲ ሓቦይ ማዕሪ። ኣባና ንሕጽይትኻ ቅድሚ መርዓ ክትትንክፋ ነውሪ እዩ። ደሓር ከምዚ ከማኹም ዶ ጌርካና ኢኻ ቅድሚ መርዓ ኩሉ ነገር ትውድኦ፣ ጥንሱ ዶ፣ ቆልዕኡ ዶ? እንድዒ መቸም ኣነ ኣይኣምነካን እየ። ደሓር ትፈልጥ ዶ ወዲ ሓቦይ? እዞም ንስኹም ፋራታት ትብሉና እኮ ጭዋታት ኢና፣ ጭዋ። ባዕ። ሕራይ ሕጂ ንግደፎ፣ ካልእ ክዛረብ ኣይደልን ኣነ። ንዓና እዛ ቆልዓ ደስ ተበላ ክዳውንቲ ንግዛኣላ ሓንሳእ ኮይና። ኣነ ጽቡቕ የለኹን፣ ደሓን ንስኻ ኬድካ ግዛኣላ። እንታይ ኮንካ ጽቡቕ ደየለኻ? እንተ ወዲ ሓቦይ እሞ ጽቡቕ የለኹን እብለካ ኣለኹ። እሞ ደስ ክብላ ምሳይ ክትህሉ ኣለካ፣ ንዓናይ ንግዛኣላ ክዳን እብለካ ኣለኹ። ኣይጥዕመንን እዩ፣ ኣይጥዕመንን። ምሽ? እዋ። ንሃንተ ዝኸውን ጉያ ምሓወስካሉ። እወ፣ ሃባኒ እሞ። ንዓንዳ ሃበና፣ ቁሩብ ሃበኒ ሰልዲ በጃኻ ኢለካ ክገዝኣላ። መተዓረቂ ከማን ምኾነን እታ ወዲ ሓቦይ ህያብ ኢለ መምጻእኩላ። ኣንታ ከመይ ዝበሉኻ ኢኻ ኣንታ ንስኻ? መረስረስ፣ መረስረስ ልባ ኮነኒ፣ ሃበኒ። ሓንቲ መዓልቲ ከማን ኢልካኒ ትፈልጥኒ ኢኻ ንስኻ። ሃበና። ንመን? ኣታ ንየውሂነይ ክዳን ክገዝኣላ ሃበኒ እብለካ ኣለኹ። ቤት ፈጨው። ንዓ፣ ንዓ ደኣ ቢራ ድገመኒ። ረሲነ ክኸዳ እምበር እንታይ ደኣ ሓደ ኣፊቱ። ወይ ከላሕማ እያ ክደግማ እያ ወይ። ቢራ ና ኣበ፣ ና ቢራ ስጪ። ሃይ፣ ኣብርሃም በሃል። ሰላም። ሃሎ፣ ሰላም። ሃኒ፣ መሓዛ ልዋም ትበሃል። ኦኬ፣ ኣነ እኳ ብስእሊ ጽቡቅ ገይረ እየ ዝፈልጠኪ። How are you? ኣምላኽ ይመስገን፣ ጽቡቕ። ኣበይ እሞ ጋብዘክን? ፋይቭ ስታር ገለ ትፈልጥኦ ተሎ? ንስኸን ኢኽን ኣብዚ ዓዲ ዘለኽን። Thank you። ኣቐድም ኣቢልና ዝኾነ ነገር ወሲድና ጸኒሕና። ኖ፣ እዚ እሞ ዘይተርፍ ነገር እዩ። ኤኒወይ፣ ጽቡቕ ሌላን ምጅማርን። ኤኒወይ፣ ተሜ ነጊርኪ ስለ ዝኾነ ብዙሕ ምዝራብን ምልላይን ኣይከድልየናን እዩ። ኣብዚ ሆሊደይ ሆቴል እየ ሒዘ ዘለኹ፣ ብሓንሳብ ኢና ክንቅኒ። ሄይ፣ ስምዓኒ፣ እንታይ ኮይነ ኢለ ምዝራብ ዘየድልየና? ዋ፣ ንዓባ፣ ሕጂ ምጽእ ኢልካስ ሆሊደይ ሆቴል ክንቅኒ ገለ መለ ክትብለኒ? ኣነ እኮ በጊዕ ኣይኮንኩን ምሳኻ ተጎቲተ ሆቴል ዝኣቱ። ኖ፣ ኖ፣ ከምኡ ማለተይ ኣይኮንኩን። ኣነ ምስ ተሜ ስለ ዝወዳእና ኢና። ዋ፣ ብዛዕባይ ምስ ተመስገን እንታይ ኢልኩም ኢኹም ትውድኡ? ክትርድእኒ ኣይከኣልክን። ንኸረድኣካ ዕድል ዘይሃብካኒ፣ ጥር ኢልካ እንዲኻ ናብ ካልእ ትነጥር ዘለኻ። ደሓር ከኣ ኣነ እኮ ንተመስገን ጽቡቕ ገይረ ረዲኤዮ እየ። ሶሪ፣ ኣዘራርባኺ ኣይተረድኣንን። ደሓን፣ ሕጂ ብኣካል መጺኻ ስለ ዘለኻ፣ ጽቡቕ ገይሩ ቀስ እንዳበለ ክርድኣካ እዩ። What's wrong with you? I don't have time, honey. ቶሎ ኢልና መርዓና ንግበር እሞ ኣነ ብዙሕ ስራሕ ኣለኒ። ቶሎ ክምለስ ኣለኒ። ዋ፣ ሓደ ነገር ክነግረካ፣ ንዓይ ኢልካ ናብዚ ዓዲ እንድሕር መጺኻ፣ ሕጂ እውን ገንዘብካን ግዜኻን ኣይትኽሰር። በታ ዝመጻኻያ ኣየር፣ ጽባሕ ንግሆ ኣንጊህካ በታ ኣየር ክትምለስ ትኽእል ኢኻ። Oh my God፣ ሕጂ እውን ክትርድእኒ ኣይከኣልክን። ኣታ ስምዓኒ፣ ኣነ ንተመስገን ኩሉ ኣረዲኤዮ እየ። ደሓር ከኣ ኣብ ህይወተይ ምሳይ እምበር ምስ ተመስገን ኣይኮንካን እኮ ትውድኦ። ኦኬ ሃኒ፣ ሶሪ። ጽባሕ ዶ ክድውለልኪ? በይንና ህድእ ኢልና ከነዕልል። You are not in good mood. ኣታ በጃኻ፣ ዋላ ተዘይደወልካለይ ከማን ክሓይሽ እዩ። ኣነ ምሳኻ ዝኾነ ነገር ዝበሃሎን ዝዛረቦን የብለይን። እንታይ ኮይኑ ዝተም? ኤኒወይ፣ ደሓን ብዙሕ ህያባት ሒዘልኪ መጺአ ስለ ዘለኹ፣ ጽባሕ ደውለለይ እሞ ናብቲ ሆቴል መጺኺ ውሰድዮ። ሓረ። ሆ፣ ኣቲ ይገርመክን፣ ዋጋ 2 ቅርሺ ቸኮሌት ሒዞም መጺኦም፣ ኣብዚ ዋጋ ሚልዮናት ናይ ህይወትካ ኣውድኻ። ዓንጃል። ሆ። ደሓን ኢኺ ደኣ ኣዛሚት ጓለይ? ኣደ፣ ኣነ ኩሉ ኩነታትኩም ደስ ኣይብለንን ዘሎ። እንታይ እዩ ደስ ዘይብለካ ኣዛሚት ጓለይ? ኩሉ ኩነታትኩም። ኢሳቕ ልቡ ምሳይ የለን። ከምኡ ትበሊ ኣዛሚት ጓለይ። እምበር ሓቅኺ፣ ምሳይ እውን ቁሩብ ተጋጭዩ ኣሎ። ብዙሕ ኣይተቓደናን ዘለና ምስ ኢሳቕ። እንታይ ዘየቃድወኩም? ኣብ ዕንክሊል ግዜኡ ቀቲልዎ፣ ጠባዩ ቀይሩ ዴኺ። ጠባዩ ከም ዝቐየረ ደኣ የርእየኒ እዩ ዘሎ። ዝተኸወለኒ ነገር ኣሎ። ኩሉ ኩነታትኩም ካብ ኣጠማምታኹም ኣትሒዘ ይርኢ ኣለኹ። ኣይትተሃወኺ ኣዛሚት ጓለይ። ኣዲኡ ፍለጡኒ። እንታይ ኢልና? ዘይትደልዩኒ እንተኾንኩም ንገሩኒ። ኣነ ደኣ ኣይደልየክን ፈረቓና እንተ ኣዛሚት ጓለይ። እንታይ ኮይነ ዘይደልየኪ? እንታይ ደኣ ስቕ ኢልኪ ዶ? እንታይ ክብል እየ እሞ ኣንቲ ጓለይ? ወደይ ኣይጠዓየን ኣሎ። ባዕልኺ ዘይኮንክን ጥዑይ ኣሎ ዝበልክኒ። ደሓን በሊ፣ ኣነ ክኸይድ ናብ ራሄል መሓዛይ። እንታይ ክትገብሪ ኣንቲ ኣዛሚት ጓለይ? እስኽስ እባ ምሳይ። ክኸይድ ኣደይ፣ ንዓይ ካብኡ ይሕሸኒ። ዓይኒ ዓይንኹም ክርኢ ከፊእኒ። ኣዛሚት ጓለይ፣ ዓቕሊ እንዳ ግበሪ ኮፍ በሊ። ክኸይድ ኣደይ። እስኽስ ምሳይ ኮፍ በሊ እብለኪ ኣለኹ፣ ኮፍ በሊ፣ ኮፍ በሊ። ደሓን ኣደይ። ኮፍ በሊ እየ ዝብለኪ ዘለኹ፣ ኮፍ በሊ። ክሳብ መዓስ እየ እሞ ኣደይ ኮፍ ኢለ ክጽበ? ኣንቲ ኣዛሚት ጓለይ፣ ገዛኺ እንድዩ። እቲ ዘሎ ብሓባር ንሪኦ እዛ ጓለይ። ኣጆኺ። ግዜ ነዊሕኒ ኣደይ። ደሓን፣ ደሓን ማዕረይ። ኣንታ ጓለይ፣ ከምኡ ኣይትበሊ እስኪ። ብማዓት በጃኺ ኢለኪ፣ ኣነስ ማራ ኬፍ ሂብኒ። ጽቡቕ ዶ? ብጣዕሚ። ካብ ኢሳቕ ደኣ እሱ ምሓሸኪ ነይሩ። ብሓሸ ዶ? ምሓሸክን ፈረቓን። በጃኺ ኢለኪ ወስኒ። እንታይ እሞ፣ ቅድሚ ምስ ኢሳቐይ ምልላየይ ክኸውን ነይርዎ። ኣታ ሃኒ ኩሉ ሰብ መዕረፈ ነይሩ። ግደፍዮ እንዶ፣ ኢሳቕ ምስ ታሕጺቱ ይምርዖ። ንዓኻ ከኣ በቲ ኣብ ኣሜሪካ እዩ ናብርኡ፣ በቲ ክጽብቕ መዓት ወዲ። እንድዒ ጓለይ፣ ሎሚ ሓፍተይ ኩሉ ነገር ስቕ ኢልካ እዩ። እንድዒ እምበር፣ ኣነስ እዛ ዓዲ እዚኣ ከይተሃድመት ጥራሕ እየ ዝፈትዋ። እንድዒ። ኬፍ ኣይበቅል። እንታይ ክትሰትዪ? ወላ ሓንቲ ሰትኒ። ገለ እባ ስተይ። በቃ። ንስኻስ እንታይ ከፊእኒ ኢልካ ኢኻ? እሂ፣ እንታይ ከፊእኒ ኢለኪ? ኣታ፣ ኣነ እኮ ሃብሃ ጠኒሰ ዘይሓፈርኩስ፣ እስኻ ብላዕሊ ትኾነለይ? መጀመርያ፣ እዚ ጥንሲ ናተይ ድዩ ኣይኮነን ክፈልጥ እደሊ ኣለኹ። ኣታ፣ ንዓኻ እሞ እንታይ ርእየልካ እየ ዘይናትካ ጥንሲ ናትካ እዩ ክብለካ? እስኻስ ገንዘብ ድዩ ዘለካ? መልክዕ ድዩ ዘለካ? እንታይ ዘለካ እስከ ንገረኒ? ሕጂ እውን ምጽራፍን ምውርዛይን ኣይገደፍክዮን? እስኻ ክትጽረፍን ክትዋረድን ጥራይ እዩ ዘለካ። ኣታ ግዜ ደፊእኒ እምበር። ኣነ ዶ ምሳኻ ዓራት ምደየብኩ? ኣነ ካባኻ ሳንቲም ዕውርቲ ይደልን እየ። ጽባሕ ንግሆ ውላደይ ግን ኣቦውነቱ ምጥያቕ ስለ ዘይተርፎ እምበር፣ ካብ ካባኻ ምውላድ ዘይምውላድ ምሓሸኒ። ከምኡ እባ ኣይትበሊ፣ ውላድ እኳ ንኹላትና ጽቡቕ እዩ። እንታይ ደኣ እሞ ከፊእካ? ደሓን፣ ንገዛ እንተመሊስክኒ ክኣምነልኪ እየ። እምበርከስ? እንታይ ደኣ እሞ ክብለኪ? እስኻ ወላ ሓንቲ እንዲኻ ዘይትብለኒ፣ እንታይ ዝበሃልካ ክህልወካ እዩ? እስኻ እኮ ዝሓልየሉ ዘይፈቱ ሓደ ሕማቕ ሰብ ኢኻ። እሞ ዘይንዕረቕ፣ ከም ቀደምና ዘይንኾን። ፍጹም፣ ስሙ ኣይትሕሰቦ። ኣነ ሓንቲ ካባኻ ዝደልያ እኮ ኣቦውነት ጥራይ እያ። እሱ ኸኣ ምስ ሓረስኩ ኣብ ጥምቀት ትጽውዓካ እያ። ክሳብ ሽዑ ግን ቻው፣ ደሓን ኩን። ገለ ዝቕበለኪ ደኣ ረኺብኪ እምበር ፈቲኽስ ኣይኮንክን። በቲ ተበልካ በቲ ኣኩሉ በቃ። ብዝኾነ ኣዛሚ ሽኮር ኣዲስ ኣበባ ከመይ ረኺብክዮ? ወሪዱኒ። ኣበይ ተዛዊረ ኢልካኒ ኢኻ? ደሓን፣ ኢትስ ኦኬ። ሓደ መዓልቲ ጽቡቕ ጌርና ክነዛውረኪ ኢና። ምዝዋርሲ ይትረፈኒ። ክዛወር ኢለ ዶ ኮይነ መጺአ ሳሚ? ይርድኣኒ ኣዛሚት፣ ግን ኢሳቅ እንታይ እዩ ሽግሩ? ፈጺሙ እኮ ምርዳእ ኣብዩኒ። ይቕሬታ ደኣ ግበርለይ እምበር ኣዛሚት ሓፍተይ፣ ንኢሳቅ ማዕረ ክንደይ ክትፈትውዮ? ኣይተሕፍረና እንዶ። ዝሓተትኩኻ ጥራይ መልሰለይ። ኣነ ኸኣ ከይሓፈርኪ ክትምልስለይ እየ ደልየ። እሞ እቲ ዘይፈትዎ ዶ ደኣ ደዲሕርኡ ናብዚ መጽእ? ንስኺ ማዕረ ክንደይ ይፈትዎ ኣሎ ትብሊ? እንድዒ ሕጂ እምበር ዓዲ ከለናስ ይፈትወኒ እዩ ነይሩ። ደሓን ኣጆኺ። ምፍታውስ ሕጂ እውን ይፈትወኪ እዩ። እሞ እንታይ ደኣ ጉዱ? ገጽ እኮ ከሊእኒ። ደሓን ዝኾነ ነገር ዘይጠዓሞ ስለ ዘሎ እዩ ምስ ከምኡታት ኣተሓሒዝዎ። እሞ ንዓይ ከኣ ሓዲግ ገይሩኒ እዩ። ንዑ ኣሚነ እኮ እየ ስድራይ ጠንጢነ ናብዚ መጽየ። ኣታ ኣዛሚት፣ ንስኺ እውን ክትመጺ እኮ ኣይነበረክን። ሑጸይ ኣጥፊኤ ደኣ እሞ እንታይ ክባቑጥ እየ ኮፍ ክብል? እሞ መጺኺ ከ እንታይ ኢኺ ክትገብሪ? ንሱስ ሓቅኻ። እንታይ ከም ዝገብር ከይሓሰብኩ እየ ስቕ ኢለ እየ ናብዚ መጽየ። የይ። ምዃን ንስኺ እንታይ ጌርኪ ምስክነይቲ? ደሓን ኣጆኺ ኣይትጨነቒ እስኺ። ኩሉ ነገር ቀስ ኢልና ክንርእዮ ኢና። ንዓይሲ ጸልሚትኒ እዩ ደሎ። የቐንየለይ ከኣ ሳሚ ሓወይ። ኢሳቕ ዘይገበሮ ንስኻ ጌርካለይ። ኖ፣ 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 ኖ። ከምኡ ኣይትበሊ። ኣነ ገይረዮ ማለት እኮ ኢሳቕ ገይርዎ ማለት እዩ። እሱ ገይርዎ ማለት ከኣ ኣነ ገይረዮ ማለት እዩ። ጸገም ዝበሃል የብሉን ኣይናቱ። እሱስ ሓቅኻ። ተሃዊኸ እንድየ ዋላ ሓንቲ ከይሓሰብኩ ናብዚ መጽየ። እሱ ኸኣ ልቡ ምሳይ ዘሎ ኣይመስለንን። መሻኪንቶም ስድራይ ከኣ ለኪመዮም። ኣዛሚት እንታይ ደኣ ኾንኪ? ደሓን ዲኺ? በጃኺ ኢለኪ ትንብዒ፣ ፕሊስ ንዓይ ስምዕኒ። ኣደይ እምበር ናፊቐታ ሳሚ ሓወይ። ርድኣኒ፣ ክትናፍቒ ትኽእሊ ኢኺ። ስምዕኒ በጃኺ ንብዓት ግደፍዮ፣ ፕሊስ ንዓይ ስምዕኒ። ሕራይ ሕጂ በሊ ንዓይ ስምዕኒ፣ ግደፍዮ እሞ እሱ። ኣደይ እንድያ ተራእያትኒ ሳሚ ሓወይ። በጃኺ ኢለኪ ኣነ ኣለኹ ምሳኺ፣ ኣብ ጎንኺ ኣለኹ። ስምዕኒ እሞ። በጃኺ ኢለኪ ኣነ ኣለኹልኪ ልዕሊ ኩሉ። በጃኺ ኢለኪ ኣብ ጎንኺ ኣለኹ። ኣነስ እንታይ ክገብር እየ ካብ ኣደይ ተፈልየ መጽየ? ስምዒ እንዶ ዮሂነ፣ ዝደለኽዮ እስከ ኣዝዚ ሎማዓንቲ ምሳሕ፣ ብሓንሳብ ንምሳሕ ኣብዚኣ። እንተደሊኺ ሽሮ ኣዝዚ፣ እንተደሊኺ ትምትሞ፣ ዝግኒ ኣሎ፣ ኩሉ ነገር ይህሉ እዩ። ኣጆኺ። ጸጊበ በቃ ኣይደልን እየ። ኣንቲ ብሓንሳብ ንብላዕ፣ ብሓንሳብ ካብዚ ንበልዕ ክንደይ ጌርና ኣለና። በቃ ይስሐቅ ጸጊበ፣ ኣይትሰምዕን ዲኻ? መሬት ተሪራ እያ ዘላ። ጸፊዕካ ንኸይኣኽለካስ ከይሓፈርካ ከኣ ብልዕ ክትብለኒ? ኣንቲ ዮሂን እሞ ተጋጊኺ ጋጊኽኒ። እንድዒ በቃ ከይተረድኣኒ ብሕርቕርቖት እየ ሃሪመኪ። ኣነ ገድድ፣ ንስኻ እንታይ ጌርካ? ዘይባዕለይ ነብሰይ ኣሕሲረያ። ኣንቲ ዮሂን እንታይ ኮንኪ ከምኡታት እንዶ ኣይትበሊ። እንታይ ዘረብኡ እዩ እዚ? ዋዕ፣ እንታይ ኮንኪ እቲ? ከምኡ ትበልኻ ክትብለኒ? ጉንዲ እዝነይ ክሳብ ትጸምም እኮ ኢኻ ኣላዲድካኒ። ሃስየኪ ዶ? እሞ ኣይተረድኣንን። ግደ ሓቂ ክንዛረብ ተኾይና ዮሂነይ እኮ ንስኺ ኢኺ ናብ ከምኡታት ደፋፊእኽኒ። ወስምዕኒ እንዶኒ፣ ኣፍ ኣፈይ ትምልስለይ? ናብ ገለ ነገር እኮ ኢኺ ተቐይርኪ ሽዑ። ዋእ። ሸይጣን፣ ሸይጣን ኣስሒትክና። ሓቅኻ ጸጊብካ። ዘይትሓፍር። ኣንታ ብማንም ወዲ ተጸፊዐ ዘይፈልጥ። ኣታ ሃስየኪ ከይከውን እምበር ምጽፋዕ ደኣ ኣየናይ ኮይኑ እዩ? ምሽ ከይሓፈርካ ኸኣ ኣየናይ ኮይኑ ክትብለኒ? የቐንየለይ መዓረይ፣ እምበኣር ኣነስ እዚ እዩ ኢደይ። ዮሂ፣ እንታይ ክትኾኒ ዘለኺ? እንታይ ክትኾኒ ዘለኺ? ስምዕኒ እንዶኒ፣ እዚኣ ተጋግየ እብለኪ ኣለኹ፣ ኣነ ኣይትሓዝልናን እብለኪ ኣለና። ሙላቕ እያ። ትጉሽተተይ በቃ። ግርም ባ ዝገበርካ ምስ ገበርካ ትጉሽተተይ። ሕጂ ብዝኾነ እንታይ ኢኻ ክትገብር መጺኻ? ናፊቐኪ እቲ ንፍቕ ኣቢለኪ በቃ በዛ ዓይነይ ክትነጥሪ ደሊኺ። ብኡ ገይረ ኸኣ እባ ይቕረ ክትብልለይ ኢለ መጺአ። ይቕረ ክትብለኒ መጺኻ? ኣነ ኸኣ ይቕረ ኣይብለልካን እየ። ዋእ፣ እንታይ ኮንኪ እቲ ዮሂን? እንታይ ክትረኽቢ? እሞ በቃ ይቕረ ዘይብለልካ ኮይነ። ኣውሪድለይ ደሃኒ። እስኻ ደኣ ሎሚ ምጽፋዕ ጀመርካ፣ ጽባሕ ንግሆ ደኣ በትሪ ጌርካ ድግድገኒ። ኣቲ ከምኡታት ዝበሃል ነገር የለን እብለኪ ኣለኹ ዮሂነይ። ከምኡታት ዝበሃል ነገር የለን። እንታይ ኮንኪ ደኣ ኢኺ? ወስምዕኒ እንዶኒ፣ እንታይ ኣቦኽን ኣዴኽን እንዳሃረማ ገለ ከይረኣኺ ዲኺ ዓቢኺ? ስማዕ፣ ኣነ እኮ ኣብ ናይ ኣደይ ግዜ ኣይኮንኩን ዘለኹ። እንታይ ኢልካ? ዋላ ዮሂነይ፣ ዋላ። ስምዕኒ ግን፣ ኣነ ኣይትሓዝለይ፣ ይቕረ ግበርለይ ይብለኪ ኣለኹ። ካብዚ ንላዕሊ ግን ዋላ ሓንቲ ከጽመመኪ ኣይክእልን እየ። እዋ፣ እንታይ ክትገብር? እቲ ዝገብሮ ሓቢርና ክንሪኦ ኢና። ሓቅኺ፣ ንዓይ ኣብዚ ንኣዋርሕ እዋኖ ዝዋኖ ጌርክኒ ከይኣኽለክስ ቁሩብ ኣይትሓስብን ዲኺ እቲ? መን? ኣነ ሃና፣ ኣነ እንታይ ጌረካ? ኣቲ ግደፍና እንዶ ቆልዓ ኣይትኹኒ፣ ዮሂን። ብሰንክኺ ምስ ኣደይን ሕጽይተይን ብዓቢኡ ከኣ ምስ እቲ ዝፈትዎ ኣዝየ ዘፍቅሮ ዓደይን ሕብረተሰበይን ኮ ኢኺ ፈላሊኽኒ ዘለኺ። ቁሩብ ርድኣኪ ድዩ? ሕጂ ስቕ ኢልኪ ብቆሎ ጥጥቆ ነገር ኣጫቑ ኣይተብልና፣ ሕራይ? እሞ ሕጂ ንዓይ እንታይ ግበር ኢኻ ትብለኒ ዘለኻ? ኣቲ ጓል ካልእ እትረፍ ፍቕርና መፈጸምትኡ ነብጽሖ። እንታይ ደኣ እዩ ፋይድኡ እዚ ኩሉ ዕንክሊል ዝበልናዮ? እዚ ኩሉ ሸንኮለል ደኣ ምንቲ ምንታይ እዩ? ካብዚ ወጻኢ ግን ምጽፋዕ ጥራይ ዘይኮነስ ንኻልእ ዝዓበየ ነገር ተዳለዊ፣ ሕራይ? ሕማም እኮ ኢኻ ወድኻ፣ በቃ ሕማም። እንታይ እየ ገይረካ ኣነ ዘይትገድፈኒ ኢኻ? እግሪ እግረይ እናመጻኻ ሞኽታይ ተብልዓኒ ዘለኻ። ስማኒ፣ ፈቲና ዶ ተራኪብና ኢና? ኣታ ግደፎ እንዶ። ናትካ ነገር ግን ኣነ ዒቕ ኢልኒ እዩ ክትፈልጥ። ካብታ ገዛኻ መጺኤ ይቕረ ዝበልኩልካ መዓልቲ ኣነ ኩሉ ነገር ገዲፈ እየ። ንስኻ ግን ትገድፎ ኮይኑ ይስምዓኒ እዩ። ወረ ተደቅሰና ከማን ኣይኮንካን? ክድቅስ እሞ የብልካ። ሃኒ ፈትየ ድየ ከይፈተኩ ገዲፈያ። ካልእ ሰብ እውን ክመጻካ ክእል እዩ። ክትፈልጥ ግን ኣነ እውን ንሃኒ ዝመልስ ዕድል እንተረኪበ ከም ዘይደቅሰካ ፍለጥ። ኣታ ምሳኻትኩም ኣበይ ድቃስ ኣሎ እዩ? ህውከት እኮ ኢኹም ሰብኩም፣ ህውከት። ደሓን ግን ክንረባረብ ኢና። ኣየ ፋራ ነገር። ኣቤት! ኣይ ሕጂ ንዓይ ከተሕርቐኒ ኢልካ ኢኻ ሓሲብካዮ። ቅጭጭ ኣይብለንን እዩ ወዲ ካሕሳይ ዝበልካ በል። ኣነ ኣብ ዘረባ ዘይኮነ ኣብ ግብሪ እየ ዝኣምን ክትፈልጥ። ዳሕራይ ከኣ ሕርር ደኣ በል እምበር ንየውሂና ኣይትረኽባን ኢኻ። ሃኒ ከይዳ ለኔ ምንም አይደለችም፣ እሺ? ዋይ። ደሓር ከኣ ከምዚ ብዙሕ ክተካብዳ ገለ ኣይትፈትን። ከም ሰባ እኮ እያ። ካብ ሰባ ፍልይ ዘብል የብላን። እንታይ ትዛረብ ዘለኻ? ልንገር ደግሞ፣ እኔ እንዳንተ አይደለሁም። ብዙ ብዙ ቆንጆ ሴት ነው የሚያውቅ። ኣንታ እንታይ ደኣ ምስላ ህበይ ኣዘኪርካኒ። እውነቴን ነው የምልህ። ሃኒ ከይዳ ንዓይ ወላ ሓንቲ ይኮነት። ጽቡቕ። እሞ ከምኣ ኢልካ እንዶ ደኣ ሱቕ በለለይ። ስማኝ፣ ካብ ሕጂ ንኔው ጉዳይ ሃኒ ጉዳይካ እምበር ጉዳይ አይደለም። ተደሊካ ጥፋእያ፣ ተደሊካ ፍርያ፣ ለኔ ወላ ሓንቲ ይግድሰንን። ወዲ ጌታቸው፣ እስኪ መሓል። እውነቴን ነው የምልህ። ግርም፣ ጽቡቕ ምሒልካ ኢኻ። ጽቡቕ። ደሞ በቀዳማይ ገዛ ክንከይድ ኢና ኢለካ ህረ ኢልካኒ ነይርካ። እሞ ኸ እንታይ ኾንካ? ገዛ ንከይድ፣ ንማሚ ከኣ ትረክባ። በይነይ? ምን ችግር ኣሎ? ኧረ፣ በዓል ስኻትኩም እንታይ ትእመኑ፣ እንታይ ኣዳሊኻለይ ኣለኻ? ኣነ እንታይ ይፈልጥ ድየ? ኣታ፣ ኣነ እውን ፈትየ ኮንኩ ዝወስደካ ዘለኩ። ማሚ ገዲዳትኒ እየ ዝወስደካ ዘለኩ። መረጥ እንዳሓንኩ ዶ? ደሓርካ፣ ማረ ክንድዚ ህማቅ ሰብ ጌርካ ኣይትውሰደኒ። ሕጂ ንኪድ። ክጠራጠር ጥራይ እኮ እዩ ዘለኒ ምሳኻ። በቃ፣ እግዚኣብሔር ብያለሁ። ምንም የሚያጠራጥር ነገር የብልካ። ሕጂ ጥራይ ንኪድ። ዝኾነ ነገር እንዶ ክትገብር ፈትን። ንኺድ። ንኺድ ወ፣ መጸካየ ደሓን። ጥቁዕ፣ ጥቁዕ ወ፣ ጥቁዕ። ንኻፈት እስከ ኣሕዋት። እዞም ደቀይ መጺኹም እምበር፣ እንቋዕ ደሓን መጻኹም እዞም ደቀይ። ማማ ለምለም፣ እንቋዕ ደሓን ጸናሕኪ። ንኣዛሚት ኣዲስ ኣበባ ኣዛዊርና። ኣሰይ፣ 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 ኣሰይ። ኣንቲ ክንደይ ከየጸብቐልኪ ደኣ። እዋይ፣ ተሓጒስኪ ዶ? ኣደ፣ ኣነ ብጨርቂ ወዲ ጨርቂ ዝሕጎስ ልቢ የብለይን። ኢሂ፣ ባህ ኣይበለክን ድዩ? ኣይተሓጎስክን ዲኺ? ቆልዓ መኣስ ኮይነ ብጨርቂ ብለካለካ ትጥብሩኒ? ዓደይ ውሰዱኒ፣ መሰደይ ይሕሸኒ። ኣቲ ኣዛሚት ክትምለሲ እንዲኺ? እወ፣ ኩልና ክንምለስ እንዲና። ወይ ተሃዊኽካ ትገብሮ ክኸፍእ። በጃኺ ኢለኪ እባ ኣይተስተማስሊ። ዋ፣ ደሓር ከኣ እኮ ንሕና እውን እኮ ስድራኺ ኢና። ኣደ ኢሳቕ ተኾይኑ እዩ ጸለለል ድብል ኣሎ። እዋይ፣ ኣንታ ኣዛሚት ጓለይ፣ ጸላኢና ጸለ፣ ዘይተጸለለ? ምጽላል ዝተጸሊሉ እባ። ኣንታ ሳሚ ወደይ፣ ንስኻ ከ እንታይ ክትረክብ? እዋይ። ዋ፣ ማማ ለምለም፣ እዛ ቆልዓ እንታይ ገይራትና እያ ንብድላ ዘለና? ንምንታይ ኣብ ዘይትፈልጦ ጉዳይ ትቕርቀር? ኣንታ ቆልዓ ጥዑይ ዲኻ? ንስኻ ከ እንታይ ትፈልጦ ጉዳይ ኣለካ እዩ? ወይለከ። ማማ ለምለም፣ ኣነ ቆልዓ ኣይኮንኩን። ዋ፣ ንምንታይ እቲ ሓቂ ዘይትፈልጦ? ጉድ ኢሳቕ ክንሽፍን ኢልና ክንደይ ሰብ ኮለል ነብል ኣለና። እንታይ ድዩ? ንገሩኒ እንዶ። ሳሚ፣ ንስኻ ኸኣ መሊስካ እምበኣር ሓዊ ክትእትወልና ተዓጢቕካ። ማማ ለምለም፣ ኣነ ሓዊ ከዝሕል እምበር ሓዊ ከእቱ ፈጺመ ተዓጢቐ ኣይፈልጥን እየ። ግን ደሓን። ባባ ኣበይ ኣሎ? ሕጂ ውጽእ ኢሎም ኣለዉ። እንታይ ዲኹም ከተስምዑኒ? ዘይትነግሩኒ? ሳሚ፣ ኣገባብ ግበር። ጓለይ ከተሕምመለይ ዲኻ ደሊኻ? ወይለከ። የሕሚምኩማ እንዲኹም። ኣንቲ ከመይ ከመይ እዩ ዝገብሮ? ዋ። ማማ ለምለም፣ ኣይጥዒት ኣይሕምቲ እኮ ኢኹም ጌርኩማ ዘለኹም። ካብዚ ንላዕልስ እንታይ ኢኹም ክትገብሩዋ ደሊኹም? ዋ፣ ምስኪነይቲ ኣዛሚት ከብደይ ትበልዓኒ ኣላ። ምፍላጣ ዘይተርፍ ንምንታይ ግዜ ንበልዕ ኣለና? ወይለከ። ኣንታ መዓረይ፣ ኣፍካ ዘይትሕዘለይ። ከብድኻ መን እዩ ረጊጽካ? ደሓን ሳሚ ሓወይ፣ ንዓይ ንገረኒ። ደሓን እዛ ጓለይ፣ ስቕ ኢሉ እዩ። ደሓን ኣደይ፣ ሓንሳብ እሞ ፈኑኒ። ንገረኒ ሳሚ። ስምዕና ኣዛሚት ሓፍተይ። ማማ ለምለም፣ በቃ ተሓቢእካ ዝኸይድ ነገር የለን። ኢሳቕ ኣብ ሰዓት እዚ ካልእ ጓል ኣፍቂሩ ኣሎ። ኣብ ሰዓት እዚ ናትኪ ኣይኮነን። እንታይ? ንዓይ ገዲፉስ ካልእ? ኣታ ሕጂ ዶ ሓይሽ? ወይ! ማማ ለምለም፣ ሓንሳእ ንፋስ ሃብያ። ማይ ሃብኒ፣ ማይ ሃብኒ ሓንሳእ። ወይ ጓል ሰብ ክነጥፍእ፣ ወይ ኣነ ጓል፣ ወይ ኣነ ጓል፣ ወይ። ማማ ለምለም፣ ሓንሳእ ንፋስ እሞ ሃብያ። ኣታ ክትረክብ።